ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እምበኣር ናይ ሎማዓንቲ ትምህርቲ ሒዘልኩም መፂአ ኣለኹ። ቅድሚኡ ግን ናብ ማህሌት ፕሮ ዩቱብ ቻነል ምስ ንኸይድ፣ ኩሉ ግዜ ኣብ ፕሌይሊስት ኣቲኹም እተን በብሳብጀክተን ተፈልየን ዘለዋ ቪድዮታት ክትርእይዎንን ክትመሃርዎንን ንምሕፀን ማለት እዩ። ከምዚ ትርእይዎ ዘለኹም ኣብ ፕሌይሊስት እየ ዘለኹ ሕጂ። ፓርት 2 ናይ ፎቶሾፕ ኣብዚ ናሃለ፣ ፓርት 1 ኣብዚ ናሃለ፣ ኤክሰል ኣብዚ ኣሎ፣ ወርድ ኣብዚ ኣሎ፣ ከምኡውን ጂሜይል ኣብዚ ኣሎ ማለት እዩ። ከምዚ ጌርኩም ብቕደም ተኸተልን ብተራን ክትመሃርዎ ተስፋ ንገብር ማለት እዩ። እምበኣር ናይ ሎማዓንቲ ትምህርቲ ናይ ኤክሰል ሒዘልኩም መፂአ ኣለኹ፣ ናብኡ ከብለኩም። ሕጂ እምበኣር ናይ ሎማዓንቲ ክላስና ንምጅማር ማለት እዩ። ኤክሰል ከፊተ ኣዳልየ፣ ሽሙን ሂበ ኣለኹ፣ 15th ክላስ ኤክሰል QR ኮድ ኢለ ኣለኹ። ሎማዓንቲ እንመሃሮ ትምህርቲ QR ኮድ ማለት እዩ። QR ኮድ ሕጂ ኣብ መዓልታዊ ኣብ ዝኾነ ንሪኦ ኢና ማለት እዩ። ልክዕ ከምዚ ናይ ባርኮድ ዓይነት ኮይኑ ግን ስካን ክግበር ዝኽእል ማለት እዩ። ምስኡ ኢንፎርሜሽን ዝሓዘ ማለት እዩ። ስለዚ ከመይ ጌርና ናይ ዝኾነ ናትና ዌብሳይት ድዩ ወይ እውን ናትና ዩቱብ ቻነል ድዩ ከመይ ጌርና QR ኮድ ነዳሉ? ንኣብነት ሕጂ እቲ QR ኮድ ክንዲ ዌብሳይትካ ኣብ ቢዝነስ ካርድካ ፅሒፍካ ትህቦም፣ እታ QR ኮድ እንድሕር ኣብኣ ኣላ ኮይና ብሞባይሎም ስካን እንድሕር ገይሮማ ዳይሬክትሊ እታ ሞባይሎም ከዓ ነታ ኣብታ QR ኮድ ተሓቢኣ ደላ ዌብሳይት ድያ ዋላ ዩቱብ ድያ ዳይሬክትሊ ናብኣ ትወስዶም ማለት እዩ። ስለዚ እንታይ ክገብር፣ መጀመርታ ናብ ማህሌት ፕሮ ዩቱብ ቻነል ከይደ እታ ሊንክ ኮፒ ገይረ ወሲደ ኣብዚኣ ከምፅኣ ማለት እዩ። ኣብዚኣ ከምፅኣ ማለት እዩ። እዛ ሴል እዚኣ ኣግፍሕ ከብላ እየ ንብምልእታ ክትሕዘለይ ማለት እዩ። ሕጂ እዚኣ ኣምፅአ ኣለኹ። ሕጂ ናይ ማህሌት ፕሮ QR ኮድ ከዳሉ ደልየ ኣለኹ ማለት እዩ። እዚ QR ኮድስ እዚ ከዓ ንምንታይ ይጠቕመኒ ማለት እዩ? ክንዲ ብምሉእ እዚ ዌብሳይት፣ ክንዲ ብምሉእ እዚ ሊንክ ማለት እዩ፣ ኣብ ቢዝነስ ካርድ ድዩ ወይ ኣብ ዝኾነ ፅሒፈ ዘቐምጦ ማለት እዩ፣ እዚኣ ብኮድ ዓይነት መልክዕ፣ ከም ብስእሊ ዓይነት መልክዕ ተቐመጠለይ ማለት እዩ። ከመይ ከም ትመስል ሕጂ ሓቢርና ክንሪኣ ኢና ማለት እዩ። ሕጂ ብመጀመርታ ከምቲ ኩሉ ግዜ ንገብሮ ማለት እዩ፣ ኢኳል ቱ ክንብል ክንክእል ኣለና። ሽዑ ኢሜጅ ኢልና ክንፅሕፍ ኣለና። ክትመፀልና እያ፣ ክሊክ ንገብራ ማለት እዩ። ብራኬት ክትከፍተልና እያ። ሕጂ ሓንቲ ሊንክ ፔስት ክገብር እየ ማለት እዩ። እዛ ሊንክ እዚኣ ኣብዛ ዲስክሪፕሽን ናይዛ ዩቱብ ቪድዮ ኣብ ታሕቲ ክገድፈልኩም እየ ማለት እዩ። ክትሽምድድዋ ወይ ብቓልኩም ክትፈልጥዋ ገለ ኣገዳሲ ኣይኮነትን ማለት እዩ። ኩሉ ግዜ ኮፒ ፔስት ክትብልዋ ትኽእሉ ኢኹም ማለት እዩ። ስለዚ ኣነ ኮፒ ገይረያ ስለ ዝፀናሕኩ ፔስት ክብላ እየ ማለት እዩ። ፔስት ኢለ ኣለኹ። ብራኬት ክዓፅዋ ኣለኒ ማለት እዩ። ኩሉ ግዜ ክንጥንቀቕ ዘለና፣ እዛ ሊንክ እዚኣ ኩሉ ግዜ ሓደ ዓይነት እያ፣ ግን ኣብዚኣ ነታ ንደልያ ዘለና ሴል ከተመልክት ክትክእል ኣለዋ ማለት እዩ። እዚኣ ሕጂ A1 ትብል ኣላ ምሽ? ነዚኣ ኣብዛ A1 ዘላ ሊንክ ብዛዕባ እዚኣ ስለ ዝኾንኩ QR ኮድ ክሰርሕ ደልየ ዘለኹ፣ ናብዚኣ ከተመልክት ክትክእል ኣለዋ ማለት እዩ። እዛ ኣብዚኣ ናይ መወዳእታ ማለት እዩ፣ ኣብ መንጎ እዘን ክልተ ኤንድ ኤንድ ደላ ምልክት ማለት እዩ። ስለዚ ሕጂ ወዲአ ኣለኹ። ዳይሬክትሊ ከዓ ኣለኹ ኢንተር ከዓ ክብላ እየ ማለት እዩ። ኣብዚ ሕጂ ዋላ ሓደ ይረኣየናኒ ዘሎ፣ ኣግፍሕ እንድሕር ኣቢለዮ ግን ክትሪእዎ ኢኹም ማለት እዩ። ትሪእዎ ኣለኹም፣ ሕጂ መፅያ ኣላ። በቃ QR ኮድ ኣዳልየ ኣለኹ ማለት እዩ። ስለዚ እዚኣ ኩሉ ግዜ ሕጂ ቢዝነስ ካርድ ድዩ ዋላ ዝኾነ ኣብ ማልያ ድዩ ወይ ኣብ ዝኾነ ማለት እዩ፣ ነቲ ዌብሳይትካ ድዩ ነቲ ዝኾነ ኢንፎርሜሽን ናትካ ክሕዝ ትደልዮ ስለ ዘለኻ ወይ መወዓውዒ ክትገብር ከለኻ፣ ኣድቨርታይዝመንት ክትገብር ከለኻ ድዩ ዝኾነ ማለት እዩ፣ ወይ እውን ዝኾነ ኢንፎርሜሽን ሰዲድካ፣ እዚኣ ምስኣ እንተሰዲድካያ፣ እዚኣ እንድሕር ስካን ጌርካያ ብሞባይልካ ዳይሬክትሊ ከዓ ናብዚኣ ዩቱብ ቻነል ትሰደካ ማለት እዩ። እዚኣ ሕጂ ንዩቱብ ጥራሕ ዘይኮነ ንዝኾነ ዓይነት ዌብሳይት ከምዚኣ ጌርና ክንሰርሕ ንኽእል ማለት እዩ። እዛ ፎርሙላ እዚኣ ጥራሕ ሓዝዋ ማለት እዩ። ሓዝዋ ማለተይ ኣብቲ ዲስክሪፕሽን ክሰደልኩም እየ። ኮፒ ጌርኩም ኩሉ ግዜ ፔስት ትብልዋ ማለት እዩ። ኩሉ ግዜ እዚኣ ግን ክትጥንቀቑ ክትክእሉ ኣለኩም። እታ ናትና ሊንክ ኣብ A1 እንድሕር ኣላ ኮይና እዚኣ ከዓ A1 ክትብል ክትክእል ኣለዋ። ስለዚ A1 ኣብ A1 እያ ዘላ፣ A1 ትብል ኣላ እዚኣ ከዓ ማለት እዩ። ስለዚ እዚ QR ኮድ ይበሃል ማለት እዩ። ኣብ ሞባይልና ከዓ ነዚ ስካን ክንገብሮ እንድሕር ኮይና ኣፕሊኬሽን ዳውንሎድ ክንገብር ኣለና። እታ ኣፕሊኬሽን ከዓ እንታይ እያ ትብል? ኣብዚኣ ሰርች ገይረያ ፀኒሐ ሕጂ። QR and barcode scanner እንድሕር ኢልኩም እዚኣ ኣፕሊኬሽን ኢንስቶል ተጌርኩማ፣ በዛ ኣፕሊኬሽን እዚኣ ተጠቒመ ሽዑ ኣብ ሞባይል እዚኣ ኢንስቶል እንድሕር ገይረያ፣ በዛ ኣፕሊኬሽን እዚኣ ተጠቒመ ነዚኣ እንድሕር ስካን ገይረያ ዳይሬክትሊ ናብታ ናይ ማህሌት ፕሮ ዩቱብ ቻነል ናብኣ ትሰደኒ ማለት እዩ። ስለዚ ከምዚ ጌርናስ ንዝኾነ ዌብሳይት ክንሰርሕ ንኽእል ኢና ማለት እዩ። ንኣብነት ሕጂ ዋላ ናይ ንኣብነት ሕጂ www.bbc.com እንድሕር ኢለ፣ ሕጂ እዚኣ ኣብዚኣ ኣላ፣ ነዚኣ ከምዚኣ ገይረ ልክዕ ከምታ ፎርሙላ ንገብራ ማለት እዩ። ከምዚኣ ገይረ ስሕብ ኢለ ናብዚኣ እንተምፂኣ ንዓ ከዓ ባርኮድ ክሰርሓላ እያ ማለት እዩ። ሪኢኹማ? ባርኮድ ሰሪሓትላ ማለት እዩ። ሕጂ ዳይሬክትሊ ስካን እንድሕር ገይረያ ናብ BBC ክትሰደኒ እያ ማለት እዩ። ኦልሬዲ ናይ BBC ዜና ኣብዚ መፂ ኣሎ። እዚኣ ከዓ QR ኮድ ናይ BBC ኮይና ኣላ ማለት እዩ። እዚኣ QR ኮድ ናይ ማህሌት ፕሮ ኮይና ኣላ ማለት እዩ። ስለዚ እዚ ኣገባብ ጌርና ኣብ ቢዝነስ ካርድና ድዩ ኣብ ማልያ ድዩ ኣብ ዝኾነ ከነቕምጦ ንኽእል ማለት እዩ። እዚ ከዓ ካብ ምንታይ የድሕነና ማለት እዩ? ካብ ነዊሕ ዌብሳይት www ዶት ገለገለ ኢልካ ብምሉእ ትፅሕፎ፣ ሰባት ከዓ እንድሕር ናብቲ ዌብሳይት ክኸዱ ደልዮም ኩሉ ታይፕ ገይሮም ክፅሕፎ ክኽእሉ ኣለዎም ኣብ ሞባይሎም። ስለዚ ካብ ከምዚ ምግባር እዛ ኣፕሊኬሽን መጀመርታ የውርድዋ ማለት እዩ። ንስኻ ከዓ እንድሕር ከምዚኣ ጌርካ ኣብ ቢዝነስ ካርድ ድዩ ኣብ ማልያ ድዩ ኣብ ዝኾነ እንድሕር ኣቐሚጥካሎም ፀኒሕካ፣ ነዚኣ መፂኦም ስካን እንድሕር ገይሮማ ዳይሬክት ናብታ ዌብሳይት ትወስዶም ማለት እዩ። ስለዚ እዚኣ ከም ስእሊ እያ ትመፅእ ማለት እዩ። ካብዚ ሕጂ ኮፒ ገይረ ናብ ዝኾነ ክወስዳ ይኽእል እየ ማለት እዩ። ንኣብነት ዎርድ እንድሕር ከፊተ፣ እቲ ናተይ ቢዝነስ ካርድ ከዓ ንኣብነት ኣብዚ ኮይነ ዲዛይን እንድሕር ገይረ ኮይነ ማለት እዩ፣ ኮፒ ገይረ ፀኒሐ ፔስት ኢለ ከምፅኣ ክእል እየ ማለት እዩ። ናብዚ ሪኢኹማ መፅያ ኣላ ማለት እዩ። ሕጂ እዚኣ ሕጂ ከም ስእሊ እያ ኮይናትለይ ዘላ በቃ ማለት እዩ። ነዚኣ መፅየ ብሞባይለይ ስካን እንድሕር ገይረያ ዳይሬክትሊ ናብታ ማህሌት ፕሮ ዌብሳይት ናብኣ ትወስደኒ ማለት እዩ። ስለዚ ከምዚ ኣገባብ ጌርና ኢና ንጥቀመሉ ማለት እዩ። እዚ ሕጂ ዳርጋ ኣብ ብዙሕ ኮመን እንዳኾነ ወይ ከዓ ንቡር ነገር እንዳኾነ ይመፅእ ኣሎ ማለት እዩ። ኣብ ዝኾነ ተሪኢኹሞ ሕጂ ኣብ ቤተ መዘክር ኣቲኻ ሕጂ ንኣብነት ኣብ ሓንቲ ስእሊ ኣብ ጎና ከምዚ ኣላታ ማለት እዩ። ብሞባይልካ ጌርካ ነዚኣ ስካን እንተጌርካያ ብዛዕባ እቲ ስእሊ ዘበለ ኩሉ ትነግረካ ማለት እዩ። ሕጂ ከምዚ ጌርና ኢንፎርሜሽን ብQR ኮድ ከነመሓላልፍ ንኽእል ኢና ማለት እዩ። ናይ ሎማዓንቲ ክላስ እዚኣ እያ ነይራ ማለት እዩ። ብሕፅር ዝበለት ርድእቲ ኮይና ነይራ ክትከውን ተስፋ ይገብር። ከምቲ ልሙድ ስለ ምክትታልኩም ነመስግን። እቶም ትፅሕፉልና ዘለኹም ብኢሜይል ይኹን ብኮመንት ይኹን ትፅሕፉልና ዘለኹም ርእይቶኹምን ሕቶታትኩምን ኣዝዩ የባራትዐና ምህላው እንዳመስገን ቀፅልዎ። ሕቶ ርእይቶ ዝኾነ ነገር እንድሕር ኣሎ ኮይኑ ከዓ ከምቲ ልሙድ ብኢሜይል ወይ ከዓ ብኮመንት ሴክሽን ክትረኽቡና ብትሕትና ንሓትት ማለት እዩ። ኣብ ካሊእ መዓልቲ ኣብ ካሊእ እዋን ብካሊእ ክላስ ክሳብ ንራኸብ ሰናይ ቅነ። ቻው።